ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ድሕሪ ስምምዕ ፕሪቶርያ ኣብ ሽረ ብሓይልታት ፈደራልን መላፍንቶምን ዝተገብረ በደላት ዝምልከት ብኣሶሽየትድ ፕረስ ወፂኡ ዘሎ ሓበሬታ፣ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰጎን ኦባሳንጆ ብዛዕባ እቲ ናብ ትግራይ ዝገበሮ ምብጻሕ ከምኡ ድማ ብዛዕባ ሰራዊት ኤርትራ ኣመልኪቱ መግለጺ ምሃቡ፣ መንግስቲ ደቡብ ሱዳን ካብቲ ምስ ዕጡቓት ሓይልታት እታ ሃገር ከካይዶ ዝጸንሐ ዘተ ሰላም ምንስሓቡን ኣብ ቻይና ዝግበር ዘሎ ሓያል ህዝባዊ ተቃውሞታትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ክልል ኣምሓራ ዳባት ኣብ ዝተባህለ ከባቢ ኣብ ዝተደኮነ መዓስከር ስደተኛታት ኣለም ዋጭ ዝነብሩ ዘለዉ ኤርትራውያን ስደተኛታት ብዛዕባ ዘለዉ ኩነታት ከምኡ ድማ ዘድልዮም ሰብኣዊ ሓገዛት ብዝምልከት ዝተፈላለዩ ሓበሬታ ክዝርግሕን ነቶም ኤርትራውያን ስደተኛታት ከኣ ዘድልዮም ሓገዛት ክረኽቡ ክጉስጉስ ዝጸንሐ ግብሪ ሕያዋይ ሳምራዊ ዝበሃል ማሕበር ካብ ህዝቢ ብዝተዋጽአ ሓገዛት ክልተ ዘድሊ ሰብኣዊ ሓገዝ ዝጸዓና መካይን ናብቲ መዓስከር የእትዩ ከም ዘሎ ኣፍሊጡ። ብመሰረት እቲ ማሕበር ብዕላዊ ናይ ማሕበራዊ ገጻት ኢንተርኔት ሕሳባት ገይሩ ዘርጊሕዎ ኣብ ዘሎ ሓበሬታ፣ እናሃልኩም ብረድኤትን ጸጋ ኣምላኽ እቲ ካብ ህዝብና ብዝተዋጽአ ገንዘብ ዝተገዝአ ክልተ መኪና ምሉእ ማኮሮንን ፋይበር ዘለዎ ብትእዛዝ ዝተዳለወ ብሉጽ ፊኖን ሒዝና ነቶም ብጥሜት ዝሳቐዩ ዘለዉ ህዝብና ክንቅልብ ናብ ኣለም ዋጭ ዳባት ኣቲና ኣለና። ኣብዚ ቅዱስ ዕዮ ብጸሎት፣ ሼር ብምግባር፣ ብገንዘብኩም፣ ብፍልጠትኩምን ወዘተ እጃምኩም ዘበርከትኩም ኣሕዋትን ኣሓትን ደጊምና ብስም ግብራዊ ሕያዋይ ሳምራዊ እግዚኣብሔር ይባርኽኩም ክንብለኩም ንፈቱ ብምባል፣ ኩላቶም ኤርትራውያን ኮነ ፈተውቲ ነዞም ስደተኛታት ንምድጋፍ ኣብ ጎኒ እዚ ቅዱስ ዕዮ ዝዓዪ ዘሎ ግብሪ ሕያዋይ ሳምራዊ ጠጠው ክብሉ ንዕድም ክብል እውን ጻውዒት ኣቕሪቡ ኣሎ። ከም ዝፍለጥ ቅድሚ ሕጂ ካብቶም ኣብዚ መዓስከር ዘለዉ ኤርትራውያን ተዘርጊሑ ዝነበረ ሓበሬታ ኩነታቶም መሊሱ ናብ ዝኸፍአ ደረጃ ከም ዝወረደ ገሊጾም ነይሮም እዮም። እዞም ስደተኛታት ብሰንኪ ኣብ ትግራይ ዝተፈጥረ ኩነታት ኣዝዩ ብዙሕ ሽግር የሕሊፎም ካብ መዓስከራት ትግራይ ሃዲሞም ኣብ ኣለም ዋጭ ዝበጽሑ ኮይኖም ኣብኡ ድማ ዝኸፍአ ነገራት የጋጥሞም ከም ዘሎ ኣብ ዝሓለፈ እዋን ንማዕከን ዜና ቢቢሲ ምስክርነቶም ሂቦም ዝነበሩ ኣብቲ መዓስከር ዝርከቡ ኤርትራውያን ሓቢሮም ነይሮም እዮም። እቶም ኣብቲ ከባቢ ዳባት ክልል ኣምሓራ ኣብ ዝተደኮነ መዓስከር ዝነብሩ ዘለዉ ኤርትራውያን ስደተኛታት ልዕሊ 10,000 ከም ዝኾኑ ዝተፈላለዩ ጸብጻባት የመልክቱ። ናብቲ ቦታ እንዳተመላለሰ ሓገዛት ዝገብር ማሕበር ግብሪ ሕያዋይ ሳምራዊ ብመሰረቱ እቲ መዓስከር ኣብ ዘይምቹእ ቦታ ሕርሻ ዝተደኮነ ኣብ ርእሲ ምዃኑ እቲ ቴንዳታት እውን ከቢድ ዝናብን ንፋስን ክጸውር ከም ዘይክእል ብምግላጽ ኣብቲ ጭቃ ዝኣተወ እንስሳ እግሩ ተቖሪጹ እዩ ዝወጽእ ብምባል ንኣሸጋሪ ክሊማዊ ኩነታት እቲ ከባቢ ገሊጹ ነይሩ እዩ። ኣብ ደቡብ ኣፍሪቃ ፕሪቶርያ ኣብ መንጎ መንግስቲ ፈደራልን ትግራይን ስምምዕ ሰላም ድሕሪ ምኽታሙ ኣብቲ ኣብ ትሕቲ ሓይልታት ትግራይ ዘየለ ከባቢታት ብኣባላት ሰራዊት ፈደራልን መላፍንቶምን ዝምታ ከምኡ ድማ ጃምላዊ ምእሳር ይፍጸም ከም ዘሎ ማዕከን ዜና ኣሶሽየትድ ፕረስ ኣብቲ ቦታ ዘለዉ ሰራሕተኛታት ትካላት ረድኤት ብምጥቃስ ሓቢሩ። ብመሰረት እታ ማዕከን ዘርጊሓቶ ዘላ ዜና ከኣ እዞም ዝወጹ ዘለዉ እቶም ተዋጋእቲ ወገናት ድሕሪ ሰለስተ ሰሙን ሰላም ምግባሮም ዲፕሎማሰኛታትን ካልኦት ዓለም ለኻውያን ወገናትን ኣብቲ ልዕሊ 5 ሚልዮን ህዝቢ ዝነብረሉ ከባቢ ንዝሓለፈ 2 ዓመት ክፍጸም ዝጸንሐ ስቅያት መወዳእታ ክግበረሉ ተስፋ ገይሮምሉ ኣብ ዘለዉ እዋናት ምዃኑ ገሊጻ። እታ ማዕከን ብጽሑፋ ኣብ ተወሳኺ እቲ ስምምዕ ሰላም ብ2 ሕዳር ካብ ዝካየድ ንደሓር ዋላ እውን ሰብኣዊ ረድኤት ክኣቱ እንተጀመረ እታ ክልል ግና ከም ቀደማ ካብ ኢትዮጵያ ኣብ ዕጽዋ ከም ዘላ እያ ገሊጻ። ብጀካ እዚ ድማ እቲ ክልል ንናይ ሰብኣዊ መሰላት ተመራመርቲ ከምኡ ድማ ጋዜጠኛታት ክሳብ ሕጂ ከም ዘይተኸፍተ ዘሎ እያ ሓቢራ። እዛ ማዕከን ጠቒሳቶም ዘላ ክልተ ሽሞም ክጥቀሱ ዘይደለዩ ናይ ሰብኣዊ ረድኤት ትካላት ሰራሕተኛታት ኣብ ከተማ ሽረ ናይ ውልቂ ትካላት፣ መካይን ከምኡ ድማ ናይ ሕክምና ትካላት ኣብ ልዕሊኦም ዝምታ ከም ዝተገብረ እያ ገሊጻ ዘላ። ብጀካ እዚ እውን ኣብ ከተማ ሽረ መጠነ ሰፊሕ ማእሰርቲ መንእሰያት ከም ዝተፈጸመ እውን ሓደ ካልእ ናይ ሰብኣዊ ረድኤት ሰራሕተኛ ነዛ ማዕከን ሓቢሩ ኣሎ። እዞም ነዛ ማዕከን ሓበሬታ ዝሃቡ ሰራሕተኛታት ረድኤት ነቶም ኣብ ጎኒ ሰራዊት ፈደራል ተሰሊፎም ዘለዉ ናይ ኤርትራ ሓይልታትን ናይ ኣምሓራ ሓይልታትን ዝኸሱ ዘለዉ ኮይኖም ካልእ ሰራሕተኛ ረድኤት ከም ዝበሎ ድማ ብዓይኑ ብዝረኣዮ ልዕሊ 300 መንእሰያት ሽረ ምስ ተታሕዘት ብሰራዊት ፈደራል ናብ መዳጎኒ ማእከላት ከም ዝተወሰዱ ገሊጹ። ኣብ ዙርያ ከተማ ሽረ ዝተፈላለዩ መዳጎኒ ማእከላት ኣለዉ ዝበለ እቲ ሰራሕተኛ ረድኤት ሰራዊት ፈደራል ኢትዮጵያ ምስ ህወሓት ርክብ ኣለዎም ዝበሎም ዝተፈላለዩ ውልቀ ሰባት እውን ኣሲሩ ከም ዘሎ እዩ ገሊጹ። ብኻልእ ወገን ድማ እዛ ማዕከን ካብ ናይ ዓይኒ መሰኻኽር ከተማ ኣላማጣ ረኺበዮ ዝበለቶ ሓበሬታ ናይ ኣምሓራ ሓይልታት ኣብታ ከተማ ንዝነብሩ ምስ ሓይልታት ትግራይ ወጊንኩም ንዝበልዎም ውልቀ ሰባት ብጅምላ ይኣስሩ ከም ዘለዉ ኣብ ኮረም ከምኡ ድማ ኣብ ከባቢኣ ዘለዋ ዓድታት እውን እቲ ምእሳር ቀጺሎሞ ከም ዘለዉ ገሊጻ። እዚ ከምዚ ኢሉ እንከሎ ድማ ህላወ ሰራዊት ኤርትራ ኣብ ክልል ትግራይ ንመስርሕ ሰላም ዕንቅፋት ክኸውን ይኽእል እዩ ክብል ኣብቲ ዞባ ዑደት ዘካየደ ላዕለዋይ ልኡኽ ሕብረት ኣፍሪቃ ገሊጹ። ነቲ ልኡኽ ዝመርሐ ኦሉሳጋን ኣበሳንጆ ምስ ላዕለዎት ሓለፍቲ ክልል ትግራይ ድሕሪ ምዝታዩ ኣብ ዝሃቦ ቃል፣ ሓይልታት ትግራይ ዕጥቆም ከውርዱ ዘቕርብዎ ዘለዉ ቀዳማይ ጠለብ ምውጻእ ሰራዊት ኤርትራ እዩ ብምባል፣ ንስምምዕ ዘተ ሰላም ፕሪቶርያን ናይሮብን ማሕንቆ ክኸውን ይኽእል እዩ ኢሉ። እዚ ብህወሓት ዝቐርብ ዘሎ ጠለብ ኣብ ዘተ ሰላም ፕሪቶርያ እውን ብተደጋጋሚ ተላዒሉን ፍታሕ ክኸውን ይኽእል እዩ ዝተባህለ መንገድታት እንተሎ እውን ተዘትዩሉን እዩ ድሕሪ ምባል ኦባሳንጆ፣ ሕጂ እውን ፍታሕ ንምርካብ ጻዕርታት ክነካይድ ኢና ኢሉ። እቲ ፍሉይ ልኡኽ ሕብረት ኣፍሪቃ ናብ መቐለ ዝገይሽ ዘሎ ድሕርቲ ጸሓፊ ጉዳያት ኣሜሪካ ኣንቶኒ ብሊንከን ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናይ ቴሌፎን ርክብ ምክያዱ ክልተ መዓልቲ ድሒሩ እዩ። ምውጻእ ናይ ወጻኢ ሓይልታት ዝብል ኣብቲ ስምምዕ ንዘተ ሰላም ሰፊሩ ዘሎ ነጥቢ ናይ ምትግባር ሓላፍነት ዘለዎ ፈደራላዊ መንግስቲ እዩ ክብሉ ሰበ ስልጣን ትግራይ ንላዕለዋይ ልኡኽ ሕብረት ኣፍሪቃ ምትሕሳቦም ይግለጽ። ምውራድ ዕጥቂ ሓይልታት ትግራይ ሓደ ወርሒ ድሕሪ ምፍራም ዘተ ንሰላም ስምምዕ ክትግበር ብክልቲኦም ወገናት ኣብ ስምምዕ እኳ እንተተበጽሐ፣ ብተግባር ግና ኣዋርሕ ጥራይ ዘይኮነ ዓመታት ክወስድ እውን ከም ዝኽእል ሓደ ካብ ላዕለዎት ሰበ ስልጣን ትግራይ ዝኾነ ጌታቸው ረዳ ምስ ማዕከን ዜና ቢቢሲ ገይርዎ ኣብ ዝነበረ ቃለ መሕትት ገሊጹ ነይሩ እዩ። መንግስቲ ደቡብ ሱዳን ካብቲ ምስ ዕጡቓት ሓይልታት እታ ሃገር ከካይዶ ዝጸንሐ ዘተ ሰላም ከም ዘንሰሓበ ኣፍሊጡ። እቲ ካብ 2018 ዓመተ ምህረት ኣትሒዙ ክቕጽል ክቋረጽ ዝጸንሐ ዘተ ሰላም ኣብ 2020 እዩ ኣብ ምቁራጽ ተኹሲ ስምምዕ ተበጺሑሉ ዝነበረ። እንተኾነ ካብ ቤት ጽሕፈት ፕሬዚደንት ደቡብ ሱዳን በርናባ ቤንጃሚን ማርያል ንኣጃንስ ፍራንስ ፕረስ ኣብ ዝሃቦ ቃል፣ ልፍንቲ መስሪቶም ዘለዉ ተቓወምቲ ሓይልታት ነቲ ዘተ ሰላም ግዜ ንምዕዳግ ይጥቀምሉ ስለ ዘለዉ ክነቋርጾ ወሲንና ኣለና ክብል ገሊጹ። መንግስቲ ደቡብ ሱዳን ናሽናል ሳልቬሽን ፍሮንት ዝተባህለ ዕጡቕ ተቓዋሚ ጉጅለ ኣብ ሓያሎ ቦታታት ብኣልማዊ መጥቃዕቲ ኣካይዱ ብምባል ካብ ዘተ ሰላም ምንስሓቡ ዝዝከር እዩ። ኣብ ዓሌት ዝተመርኮሰ ቁርቁስ ፖለቲካዊ ስልጣን ንደቡብ ሱዳን ኣብ እግሪ ተኽላ ኣብ ዓዘቕቲ ቅልውላው ከም ዝሸመመ ኣብ ዝግለጸሉ ዘሎ እዋን፣ ብጀካ እቲ ልዕሊ 400,000 ህይወት ዝቐዘፈ ግጭት፣ ዝበዝሐ ህዝቢ እታ ሃገር ተጸባዪ ረድኤት ከም ዝኸውን ገይርዎ እዩ። ውድብ ሕቡራት ሃገራት ኣብ ዝሓለፈ ወርሒ ኣብ ዘውጽኦ ጸብጻብ፣ ልዕሊ 8 ሚልዮን ህዝቢ ደቡብ ሱዳን፣ ማለት ክልተ ሲሶ ካብ ህዝባ፣ ሓደጋ ዓጸቦ ኣንጸላልይዎ ከም ዘሎ ገሊጹ ነይሩ እዩ። ኣብ ሃገረ ቻይና ያርሙኪ ኣብ ዝተባህለ ቦታ ኣብ መንበሪ ኣባይቲ ብዘጋጠመ ሓደጋ ባርዕ 10 ሰባት ስለ ዝሞቱ፣ ኣብታ ሃገር ዝካየድ ዘሎ ተቓውሞታት ኣንጻር እገዳ ኮሮና ቫይረስ ሓይሉ ከም ዝቐጸለ ተገሊጹ። ኣብ ሻንጋይ ብጋዜጠኛታት ወጻኢ ኣብ ማሕበራዊ ሜድያ ዝተሓትመ ቪድዮታት፣ ብኣሽሓት ዝቑጸሩ ሰባት ናብ ጎዳናታት ወጺኦም ነቶም ግዳያት ሓደጋ ባርዕ ብምዝካር ኣንጻር እገዳታት ኮሮና ተቓውሞታት ኣስሚዖም ኣለዉ። ብኣማኢት ዝቑጸሩ ሰልፈኛታት ድማ ፕሬዚደንት ሺ ጂንፒን ካብ ስልጣኑ ንኽወርድ ጸዊዖም። ብዙሓት ሰባት እቲ ሓደጋ ባርዕ ብሰንኪ እቲ ኣብ መንበሪ ኣባይቲ ዝተነብረ ዕጽዋ ከም ዝኾነ እዮም ዝገልጹ። እንተኾነ ሰበ ስልጣን ቻይና እቲ ዝቐረበ ምኽንያት ከም ዘይኮነ ይነጽጉ ኣለዉ። ሰበ ስልጣን ያርሙክ ግን ቅድሚ ሕጂ ብዘይተለምደ ኣገባብ ኣብ ዘውጽኦ መግለጺ ብዓርቢ ይቕሬታ ድሕሪ ምሕታት ኣብ ልዕሊቶም ሓላፍነቶም ብግቡእ ዘየተግበሩ ሰባት ስጉምቲ ከም ዝወስዱ እዮም ገሊጾም። ኣብቲ ኣብ ሻንጋይ ዝተገብረ ምትእኻብ ገለ ሰባት ንዝኽርቶም ግዳያት ሽምዓ ከብርሁን ዕምበባ ከንብሩን እዮም ተራእዮም። ካልኦት ሰባት ድማ ሺ ጂንፒን ውረድ፣ ደይሳዊ ሰልፊ ውረድ ዝብል ጭርሖታት ብዓውታ ከስምዑ ተራእዮም እዮም። ገሊኦም ድማ ዋላ ሓንቲ ትሕዝቶ ዘይብሉ ጻዕዳ ባነር ሒዞም ከም ዝነበሩ ተፈሊጡ። ኣብ ቻይና ኣንጻር መንግስቲ ይኹን ፕሬዚደንት ቀጥታዊ ነቐፌታ ምቕራብ ከም ስጉምቲ ዝወሰድካ ስለ ዝሕሰብ፣ ከምዚኦም ዝኣመሰሉ ጠለባት ልሙዳት ኣይኮኑን። ገለ ኣብቲ ተቓውሞታት ዝተሳተፉ ሰባት ኣብ ልዕሊ ነቶም ሰልፈኛታት ዝሕልዉ ዝነበሩ ፖሊስ እታ ሃገር እውን ተቓውሞም ኣስሚዖም። ሓደ ካብቶም ተቓወምቲ ንኣሶሽየትድ ፕረስ ኣብ ዝሃቦ ቃል፣ ሓደ ካብ መሓዙቶም ብፖሊስ ከም ዝተወቕዐን ካልኦት ክልተ ኣዕሩኽቱ ድማ ብበርበረ ከም ዝተዓጥኑን ሓቢሩ። ካልኦት ዝተዘርግሑ ቪድዮታት ከኣ ፖሊስ ሰባት ተቓውሞ ከስምዑ እንከለዉ ይዕዘቡ ከም ዝነበሩ የርኢ። እቲ ኩነታት ሎሚ ሰንበት ወጋሕታ ዝሃደአ እኳ እንተመሰለ፣ ኣብቲ ተቓውሞታት ዝካየደሉ ቦታታት ልዑል ቁጽሪ ሓይልታት ጸጥታ ከም ዘሎ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።